بزعبا مشترات كينات سودان التفلطو كنديوناتكم يخم ازوم كلته ناي قدم حج بصوت زخون جنرالاتك بخمه يمناو زخوينات اتيوم لكم حاسبكم تفلطو دو تخونو زوادهم زلو حبو مشتركه انتايو حميتغه بخمه يو كاب ترا شقات جمل كساب فرقه هاجر زت تقوصاصره صلاو سب كينو ابز فيديونا اسف حبيلنا نور يزخون بصفحو حميت بزبل زفلت محمد حمدان داغالو ابوليتيكاو مدرخ سودان كم عبلالي باتا كوينو تقلقيلو اتي نسو زمرحو بدعم سرع زفلت نوس وتدروا حيل وهاب هصص دغف دما فرق كفال التهاجر تقوصاصيرو يزركب دعم سرع ابز حلفو قربا معلتات نتا معرباو زوا دارفور بسراوت سودانن مشارخته زخون عطوقات حيلتات التخباب انت تحيزان زصنحتن ناي موداتا عردي زخانتن كتما الفاشير بمقصصارو عاوتا مسغيبو يو اتبتصارو زفرحن زصلان حميت بسعبتو دما بصنعاتو بچكانو كمون نتهاجر منغست نمفراس بزعاتو مبصعيد نغيو حميتي تحت مبقل زلو خوينو صدرو كابتي كفل مهيانايتي امونغو تشادن دارفور زرغح تزاربت عربيا زخونو غواسو تاغمال محبرسب ريزيغاتيو اب 1974 وي دما 1975 زتولد خوينو كم بزحات كاب قطرون علتن بوتان لدتو بلك عاي تمزغبانيو بحاوبو جمادا غول زبرح عليتو اب 7 كاب كينات هاديمو ناب دارفور بمغعاز نيطريتوم زخون مغاچانا ناديو كسفري تفقيدلهم حميتي ابن سنتو تمرت مسقارصه برخاتات صغيرو ناب ليبيان غبصن اندانغده غنزب كوهل المجمارو زنغرلن تخون ابتوان دما دارفور دور معراب سودان زدخي حق الون بمنغستي نايتو شعوب بريزيدنت زنبره عمر البشير شلل زتبهالن زوبا اينيرو بجانجاوي زفلطو عرب ملشاتاتن بجمادا غالو زز حيلن دما بحبار اب عدتات دقبات بهير فور متقعتات يكايد نيروم يوم از ግጭታት እዚ ኣብ 2003 ሙሉእን ዓበስዒቡ ተቃለስቲ ብሄረ ፉር ንጉጅለታት ማሳሊት ዛጋዋን ካልኦትን አዋሂዶም አንጻርቶም ሸለሊሎም ናዘብልዎም ልሂቃን ዓረብ ተሃገር ተላዓይሎም ክቃለሱ ይጅምሩ ከም ግብረ መልስና ይዝ ድማ አልበሽር ንጃንጃዊ ደሰሊፉ ነተዝ ተበገሰ ውህት ተቃውመታት ክጭፍልቅ ሓላፍነቱ ተሰኪምዎ ብቅጽበት ድማ ዓድታት አንዲዶም ዘሚቶም ዓሚጾም ቀቲሎምን ተፈላጥነት ረኸቡ አሃዱ ሕሜት ድማ ሓንቲ ካብዚኣተን ኮይና በጸብጻብ ዓቃብ ሰላም ሕብረት አፍሪካ ድማ ኣብ ሕዳር 2014 አደዋ ዝተባሃለት ዓዲ ደምሲሳ 126 ሰባትን 36 ቆልዑን ቀቲላያ ኣብ አሜሪካ ዝተኻየደ መርመራ ድማ ጃንጃዊ ተሐተት ምጽናት ዓሌት ምዃኑ መረጋግጹ እዩ ግጭት ዳርፉር ናብ አህጉራዊ ቤት ፍርዲ ገበን ICC ተመሪሑ ዑመር አልበሽር ዝርከቦም 4 ሰባት ብጀምላው ቅትለት ተኸሲሶም ዝነበሩ እንትኾኑ አልበሽር ግን ነተኸስኽ ሒዱ እዩ ሕሜት ድማ ሓደ ካብቶም ኣዘዝቲ ሰራዊት ጃንጃዊ ዋላ ይኹን ዳምበር ኣብቱዋን ግን እትባዓቃብ ሕግ ብዙሕ ዘይተራእየ ካብ ኣመና ታሕተወት መኮንና ተባሂሉ ይዝግመት ነይሩ ሓደ ካብኣቶም ውን ኮሎኔል ኮሎኔልናት አሊ አብዱራህማን ኩሻይብ ናብ ቤት ፍርዲ ዝቀረበ እንትኾን ኣብ ዝሓለፈ ወርሒ ውን ብ27 ገበናት ኩናትን ገበናት አንጻር ሰብኣውነትን ገበነኛ ኮይኑ በመርካቡ ዝመጽእ 19 ሕዳር ክፍረድ እዩ ኣብ 2004 ኩነታት ዳርፉር ኣብ ዝለዓለ ደረጃ ኣብ ዝበጽሓሉ ግዜ ድማ ሕሜቲ ካርድታቱ በውሕልልነት ተጻዊቱለን حلف حدا حيال نؤس وتدراو حيلي عبي جزات وانناتن بوليتيكاو ماشنرن كوينون تقلقيلو زانتا بلص انوانينوني نيرو قلطفون وتدراتو دموز يخفل نحاود ما عبيتن بوليتيكاوي صفحن طليبو خدم جميرو جنرال بشير زبزح طلباتو سلازمال ال دما حميتي داغماي نابتا حيل تصنبره دحيرو كالوت اهادوتات جانجاويد نعبي ابزل عللو حميتينا حيلتات منغست مريحو نتوم ادمانيتات تشفليقو ام مسرح دما نتي اب جبل امير زتبهال بوتا زعابي بوتا عدنا ورقي دارفور تقوصاصرو بقلطف دما الغونايد زتبهال كوبانيا سدرا بيت حميتي اب سودان زعابي سداد ورق خوينو يو اب 2013 حميتي حلف حدا بقطتا ناب بشير صبصابو زهب حدش نؤس وتدراو غجله دعم سرع نخون حاتيتو تفقيد لدمبا جانجاوي ناب دعم سرع تتقليلو حدشين فرم مخايننا صورن عاتيقو كمو ان محيالو تباهيلو كابت سرع سراويت مخوننا تمدبوو دعم سرع عبل تقوم تدارفور اقداس عاود زمزغبن تخون ابتي مسدو سودان زداو اخرانات نوبان زتفطر نعبي ام مكات جن بزحيت عوتن مسليبيا زداو كبابتات نمحلاو جن حلفنت وسيديو كاب افريكا ببرخاتات سهرا سجيركا نام ماخلاي بحر نزغبر زي حقاو سدت نمغتا بزبل قلباب كوماندرات حميتي اب زي حقاو مسغغار سبات ون توافيرو من وارم يزغلص اب 2015 سعود عربن حوارات امريت عربن سراوت سودان انصارتهم اب يمن زركبو حوتي زواغا سراويت كسددون صويعن نير
تقيرانيين زتلاخ برجيد دما بحدا اب دارفور زتواغا جنرال عبد الفتاح البرهان زز نبر خوينو البرهان دما حجي ازاز سراويت سودان زلايو حميتي عدل مزميزو مسكلتين سعود عربن اميريتن فولين بول قسم معن بمغبار تخفلتي وتادرات كقرب كم زخلون توعى على مس ابو دابي زتفطر متاسسار جن كالو وصيت كختلي ترايو مس بريزيدنت اميرات محمد بن زايد طبق زمدنا زي جمرو لغاطامون يخوينو منسيات سوداناويان دما كاب غوروا بتهاجراتون كيترفه نايت كساب $6000 كفلت زركبو عسكرنا دعم سريع كوحزيهم جميرهم حميتي مس روسيا وتادرات غجله فاغنر شركነት بمفتارون اورق حويسو نغداو ركبات بمفتار بامسايو دما وتادرات سلطنات ترخيبو يو حميتي نتسمع وقعون مغبار دما نا موسكو بصحه ابتا روسيا يوكرين زوررت لا معلتون اب روسيا ابو ينيرو بينات سودان مستولع غندا مسرع كا فاغنر حجز بزعبا مركاون زغلت صبصابات نصيغيو اندي احادوታት دع مسرع موياوينت እንዳደለባ ዋላ ኳን ተخدا ግን ዘይ ሱሩዕ ምልሻታት ብሄራቱን ዘጠቃለለዩ ህዝባው ተቃውሞታት አንጻር መንግስት አልበሽር እንደሐየላ አብዙ ኸደል ዝነበረ ዋን ድማ በሽር አሃዱታት ሕሜቲ ናብ ርእሰ ከተማ ካርቱም ንኸጽጉዑ አዘዘ እቲ ፕሬዝዳንት ኃይልታት ዳዕመ ሰሪዕ ነቲ ካብ ሱሩዕ ሰራዊትን ሃገራው ድሕነትን ክመጽእ ዝኽእል ዕልዋ መንግስትን ምምካት ዝኽእል መተካታ ገይሩ ብምርኣይውን ሓላውየይ ክብል ንሕሜቲ ሰየሞ እዚ ድማ ጉጉይ ቅማረ ኢነሩ እቲ ኣምያዝያ 2009 ንጡፍ ወታደራዊ ማዓስከር ዝኸበቡ ሲቪል ሰልፈኛታት ነቲ ወታደራዊ ቀንዲ ቤት ጽሕፈቶም ከቢቦም ዴሞክራሲ ክጠልቡ እንተለው በሽር ድማ እቲ ሰራዊት ተኽስን ክኸፍተሎም አዘዘ እቶም ሕሜቲ ዝርከቡዎም ላዕለዎት ጀነራላት ግን ተኣኪቦም ኣክንድ ምትኳስ ንበሽር ካብ ስልጣኑ ካልእዮም ወሲኖም እቲ ምንቅስቃስ ዴሞክራሲ ድማ ተዓዊት ወፀ ንዝተወሰነ እዋን ሕሜቲ ከም ጉልሕ ኣንበሳ ኣብ መጻኢት ሱዳን ኮይኑ ተቀልቀለ መንእሰይ ስብእና ዘለዎ ምስ ተፈላለዩ ማሕበራዊ ጉጅለታት ተሃገር ብንጥፈት ዝዋሳ ከምኡን ንነብሱ ከም ቀንዲ ነቲ ታሪኻዊ መሰረታት ተሃገር ዝዓሪ ፖለቲካ መንነቱን ንኽቅይር ፈቲኑ እዚ ግን ሒደት ሰሙናት ጥራሕ ይጸኒሑ ንሱን መሻርክቱ ዝነበረ ኣብ ወንበር ወታደራዊ ቤት ምኽሪ አልቡርሃንን ስልጣን ሲቪላት ኣመርካብ ዕጢጢ ኣብ ዝብሉሉ ዝነበሩ እዋን ድማ እቶም ሰልፈኛታት ተቃውሞ መሐይሎም ሕሜት ድማ ኣማይት ሰብቀቲሉ ደቂ ኣንስትዮ ዓሚጹ ደቂ ተባዕትዮ ኣብ ዓንካሪቶም ኣሲሩ ናብ ሩዋ ናይል ብምድር ባይ ይኽሰስ ብዛዕባ ዝጸብጻብ ድማ ኣብ ጉጅለ ሁማን ራይትስ ዎች ማለትውን HRW ሰፊረሎ እዩ ሕሜት ግን ሰራዊቱ ነዚ ግፍዒ ብዛዕባ መፍጻሞ ይቅበለን እዩ ኣብ ሱዳን ሰላምን ዲሞክራሲን ንምስፋን ዝተንቀሳቀሳ ኣርባዕተ ሃገራት ኣሜሪካ ዓባይ ብሪጣንያ ስዑድ ዓረብን ኢሚራትን ድማ እቶም ጀነራላትን ሲቪላትን በአፍሪካውያን መንጎኛታት ንዝተነድፈ እማመን ንኽስማዕምዑ ጸቕጥ ገይረን እየን ንኽልተ ዓመት ድማ በወታደራዊ ኃይል ዝዕብል ልኡላዊ ቤት ምኽርን ሲቪላዊ ካቢኔ ሚኒስተራትን ዘይርጉእ ሓበራዊ መንግስቲ ከቆሙ ኸኣሉ ብካቢኔ ሚኒስተራት ዝተመዘዘ ኮሚቴ ነተን ብሰራዊት ጸጥታን ዳዕሚ ሰሪዕን ዝውነና ኩባንያት ዝምርምር ናይ መወዳእታ ጸብጻብ ኣብ ዝጸዋዓሉ እዋን እዚ ድማ ሕሜቲ ብኸመይ ብቁልጡፍ ሃብቱን ትካላዊ ግዛኣቱን ኣስፊሑ ከም ዘሎ ኸቃለጥ ሓሲቡ ዝነበረ ኮይኑ እቶም ጀነራላት ቡርሃኑን ሕሜትን ነቶም ሲቪላት ኣባሪሮም ስልጣን ይቆጻጸሩ እንተኾነ ግን እዞም ጎይቶት ዕልዋ ንሕድሕዶም እውን ክሰማምዑ ኣይኸኣሉን አልቡርሃን ኃይልታት ዳዕመ ሰሪዕ ኣብ ትሕቲ ዝምድብ ሰራዊት ከኣቱ ይጠልብ ሕሜት ድማ ነዚ ተቃወመ ነዚ ጉዳይ ንምፍታሕ ኣብ ሚያዝያ 2023 ግዜ ቆጸራ ቅድሚ ምዃሉ ኣሃዱታት ዳዕመ ሰሪዕ ንዋና ቤት ጽሕፈት ሰራዊት ከቢበን ኣብ ርእሰ ከተማ ካርቱም ዝርከብ ቀንዲ መደብራትን ሃገራዊ መንግስትን ንምሓዝ ይንቀሳቐሳ ግን እቲ ፈተነ ይፈሽል እሞ በአንጻሩ ድማ እቶም ተቀናቀንቲ ኃይልታት ፊት ንፊት እንዳተዋግኡ ካርቱም ናብ ዞባ ኮይናት ትቕየር ኣብ ዳርፉር ዓመጽ ነቲጉ ኣሃዱታት ዳዕመ ሰሪዕውን ኣብ ልዕሊ ህዝቢ ማሳለይት ጽዑቕ ወፍሪ የካይዳ ኣብዚ ድማ ብሕቡራት ሃገራት ክሳብ 15000 ሰላማውያን ሰባት ከም ዝሞቱ ክግመት እንከሎ ኣሜሪካ ድማ ምጽናት ዓሌት ምዃኑ ገዲጻ እያ ዳዕመ ሰሪዕ ግን ነዚ ክስውን ነጺግዎ እዩ ኣዘዝቲ ዳዕመ ሰሪዕ ኣባላቶም ሰባት እናሰራጦ እንዳቀተሉን ዘርኢ ቪድዮታት እንዳዘርግሑ ማንም ደው ከብሎም ዝኽእል ኃይሊ ከም ዘየለውን ክጀሃርዮም ተራእዮም እዞም ዕጡቃትን መሻርክቶም ዝኾኑ ምልሻታትን ኣብ መላእ ሱዳን ዕግር ብምፍጻም ከተማታት ዕዳጋታት ዩኒቨርሲቲታትን ሆስፒታላትን ዘመቱ ኣብቶም ብህዝቢ ዕዳጋታት ዳጋሎ ተባሂሎም ዝፍለጡ ኪንዮ ሱዳን ናብ ቻድን ካልኦት ጎረባብቲ ሃገራትን ዝበጽሑ መሸጣ ዝተዘምተ ኣቑሑት ክስፋሕፋሕውን ተራእዩ እዩ ኣብ ቤተ መንግስቲ ብመዳፍዕን መጥቃዕቲ ኣየርን ተሓጺሩ ዝነበረ ሕሜቲ ኣብ መጀመርታ ሰሙናት ናይቲ ግጭት ብኸቢድ ቆሲሉ ካብ ዓይኒ ህዝቢ ተሰዊሩ ነይሩ እዩ ድሕሪ ኣዋርሕ ዳግማይ ክቀላቀል ምስ ጀመረ ድማ ብዛዕባ እቲ ዝወረደ ግፍዒ ዝኾነ ጣዕሳ የርአየን በአንጻሩ ኣብ ዓውደ ውግእ
ኣብ ዝተኻየደ ኩናት ክዕወት ብዛዕባ ምዃኑ ክፍክር ይጀሚሩ ዳዕመ ሰሪዕ ብጭቡጥነታ ርእሰ ከተማ አልቡርሃን ኮይና ዘላ ፖርት ሱዳን ንምውቃዕ ዝጥቀመለን ዝነበረ ኣብ መጥቃዕቲ ኤልፋሽር እውን ወሳኒ ተራ ዝተጻወታን ዝተረቃቃ ድሮናት ሓዊሱ ዘመናዊ ኣጽዋር ዓጢቁ ዝርከብ እንትኾን ጸብጻባት ምርመራ ኒውዮርክ ታይምስ እውን እዚ ኣጽዋራት በቲ ብኤሚሬት ዓረብ ኣብ ውሽጢ ቻድ ዝተሃነጸ መዕርፎ ነፈርትን መደብር ቀረብን ከም ዝጓዓዝ ይሰኒዱ ኤሚሬት ግን ነዚ ተኽሕዶ እያ በዚ ኣጽዋር ተሓጊዙ እንዳዓመ ሰሪዕ ምስ ናይ ቀደም መሻርክቱ ዝኾነ ሰራዊት ሱዳን ኣብ ስትራቴጂካዊ ቁርቁስ ተሓጺሩ እዩ ዝርከብ ሕሜቲ ገለ ሲቪላውያን ጉጅለታትን ዕጡቃት ምንቅስቃሳትን ብፍላይ ድማ ኣብ ኣኽራናት ኑባ ዝነበሩ ተጻዋቱ ዝሓቀፈ ፖለቲካዊ ጥምረት ንምህናጽ እንዳጻዓረ ከም ዝርከቡን ዝንገረሉ እንትኾን ባዕሉ ዝኣብ መንበሩ ጎድናዊ መንግስቲ ሰላምን ሓድነትን ኣቆይሙ ምህላውን ይዝግለጽ ድሕሪ መሓዝ ኤልፋሽር እውን ዳዕመ ሰሪዕ ዳርጋ ንኹሉ እቲ ኣብ ምዕራብ ሩባ ኒል ዝርከብ መሬት ተቆጻጺሩ ወይ ዝርከብ ድሕሪ እቲ እናወሰኸ ዝኸይድ ዘሎ ጸብጻባት ጀምላዊ ቅትለትን ሰፊሕ ውግዘትን እውን ሕሜቲ ኣብ እዋን መሓዝ ኤልፋሽር ብወታደራቱ ዝተፈጸመ ግህሰታት ንኽምርመር ዝኣወጀ እንትኾን ሱዳናውያን ድማ ሕሜቲ ንነብሱ ወይ ከም ፕሬዚደንት ናይ ሓንቲ ዝተበታተነት ሃገር የርእያ ወይ ድማ ሕጂው ንመላእ ሱዳን ንምቅጽጻር ድልየት ከም ዘለዎ እዮም ዝግምቱ በጻይ ከም ሓደ ኩሉ ዝኽእል ፖለቲካዊ ኣሻንጉሊት ሓላፍን ተቆጻጻርን ዓርሞሸሽ ንግዳዊ ትኳላት ከም ሓደ ዕሱብ ሰራዊትን ፖለቲካዊ ውድብን ገይሩ ክርኢ እውን ይኽእል እዩ በዚ ኣገባባት ዋላ ከም ህዝባዊ ገጽ ሱዳን ተቐባልነት እንተዘይብሉ ግን ገና ገመዳት ካብ ምስሓብ ዓዲ ዝውዕል ከም ዘይመስሉን ይዝንገረሉ ሰራዊቱ ኣብ ኤልፋሽር ንሰላማውያን ሰባት ኣብ ዝጭፍጭፍሉ ዘለው እዋን ድማ ኣብዝሓ ብዙሕ ተገዳስነት ዘይብላ ዓለም ብዘይ ተሓታትነት ክቕጽል ከም ዝኽእል ምትእማን ኣለዎ ክብሉን እዩ ጸብጻብ ቢቢሲ ዝገልጽ